سلام أبا وستعدن وزعنكم على مدلواتنا أتكتاتلو كبراتن كبرانن إزي لومي تلفزيونيوم نلومي 15 قنبات كلتشن 18 عام تمرت نابخم زقربولو ساعات زينا جميرلم كسام خنبت مدبنا مسانا كتصنحو يوتيوبنا سبسكرايب شير لايك كومنت مقبار إزي فيديو كتفلم ودما بخبر نعدم أرئيست زينم بيت مخري فصام مسرح بهراوي كلا منግስት ትግራይ ኣብ መጓዓዝያ ህዝቢ ዘጋጥም ዘሎ ጸገም ንምቅላል ብኤሌክትሪክ ዝሰርሓ ተሽከርከርቲ ካብን ናብን ኣገልግሎት ክህባ ሰራሕተኛታት መንግስት ድማ ብዝተማኸለ ኢንተርፕራይዝ ኣገልግሎት ትራንስፖርት ክረኽቡ ወሲኖም ውድብ ናጽነት ትግራይ ኣብ ክልተ ተኸፊሉ አቡነ ሰላማ ዘመሓልፍዎ መልእኽቲ ሓሶቱን ንመንበረ ሰላማ ናይ ምብታን ዕላማን ዘለዎ እዩ ክብል ቤት ጽሕፈት ኦርቶዶክስ ተዋሕዶ ቤተክርስቲያን ትግራይ መንበረ ሰላማ ኣፍሊጡ ኣብ ትግራይ ዘሎ ህልው ኩነታት ናብ ዝኸፈአ ብርኪ እናገደደ ምምፁ እቲ ኣብ መንጎ ጉጅለ ነበር ሕወሓትን ግዝያዊ ምምሕዳርን ተፈጢሩ ዘሎ ምክፍፋል ንህዝቢ ትግራይ ነዝለዓለ ስጋኣት የቃልዖ ከም ዘሎ ኣባል ኮሚቴ ምንቅስቓስ ደለይቲ ለውጢ መምህር ገብረ ኪሮስ ሕሉፍ ተዛሪቡ ዝብሉን ካልኦትን ዜናታት ብምሓዝ ንሎሚ ዜናታትና ክነስምዐኩም ኢና حز دما ناب زرزرم كنسجرم ቤት ምኽርፈት ጻም ስራሕ ብሄራዊ ኩላ መንግስት ትግራይ ኣብ መጓዓዝያ ህዝቢ ዘጋጥም ዘሎ ጸገም ንምቅላል ብኤሌክትሪክ ዝሰርሓ ተሽከርከርቲ ካብ ናብን ኣገልግሎት ክህባ ሰራሕተኛታት መንግስት ድማ ብዝተማኸለ ኢንተርፕራይዝ ኣገልግሎት ትራንስፖርት ክረኽቡ ወሲኖም ቤት ምኽርፈት ጻም ስራሕ ብሄራዊ ኩላ መንግስት ትግራይ ትማሊ ኣብ ዘካይዶ ኣኼባ ኣብ ዝሓለፈ ኣንፈት ተቐሚጥሎም ካብ ዝነበሩ ኣጀንዳታት ሓደ መንግስቲ ኢትዮጵያ ኣብ ልዕሊ ትግራይ ንዘንበሮ ክልከላ ነዳዲ ስዒቡ ኣብ መጓዓዝያ ህዝቢ ዝተፈጠረ ጸገም ንምቅላል ክቕምጡ ኣብ ዝግበኦም መፍትሒ ኣንፈታት ብምዝታይ ብኤሌክትሪክ ዝሰርሓ ተሽከርከርቲ ኣብ ትግራይን ካብ ናብን ኣገልግሎት ክህባ ነዚ መፈጸም ዝኸውን ዝርዝር መምርሒ ክዳሎ ወሲነሎም ካብዚ ብተወሳኺ ሰራሕተኛታት መንግስቲ ካብ ናብን ስራሖም ዘጋጥሞም ዘሎ ጸገም መጓዓዝያ ንምፍታሕ ብኢንተርፕራይዝ ትራንስፖርት ተማኺሉ ኣገልግሎት ክረኽቡ ክግበር ምውሳን ቢሮ ሲቪል ሰርቫንት ምዝምልከቶም ኣካላት ብምዃን ናብ ተግባር ካእትዎ ኣንፈት ተዋሂቦም ውድብ ናጽነት ትግራይ ኣብ ክልተ ተኸፊሉ ኣቦ ወንበርን ምክትል ኣቦ ወንበርን ውድብ ናጽነት ትግራይ ናብ ደንብ ሓይሊ ጽንተት ስለዝኣትዉ ካብ ደጊም ከም ዘይውክልዎም ኣመራርሓ ቤት ምኽሪ እቲ ውድብ ገሊጾም ብሰንኪ ምትእትታው ኢድ ግዳማዊ ሓይልታት ውድብ ናጽነት ትግራይ ኣብ ሓደጋ ከም ዝወደቐን ናይዚ መርኣያ ድማ ኣቦ ወንበርን ምክትል ኣቦ ወንበርን እቲ ውድብ ናብ ደንብ ሓይሊ ጽንተት ስለዝኣተውን ኣንጻር ዕላማና ስለዝተሰለፉ ድሕሪ ሕዚ ንውድብ ናጽነት ትግራይ ከም ዘይውክሉ ኣመራርሓ ቤት ምኽሪ እቲ ውድብ ይገልጹ ብዶክተር ደጀን መዝገቦ ዝምራሕ ውድብ ናጽነት ኣብ ዘውፅኦ ወግዓዊ መግለጺ ሕገ ደንቢ እቲ ውድብ ናይ ሓሳብ ናጽነትን ፍልልያትን ብነጻነት ናይ ምግላጽ መሰል ዝኽብር ምዃኑ ብምግላጽ ይኹን እምበር ውሳነታትን ስትራቴጂካዊ እቲ ውድብ ንፍጻም ድሕሪ ስምምዕ ፕሪቶርያ ዝተጀመረ ጉዕዞ ቃልሲ ናጽነት ክሕሉ ከም ዝግባእ ኣገንዚበሎም ካብ ሕጋዊ ኣሰራርሓ ወጻኢ ዝግበር ዝኾነ ይኹን ምንቅስቓስ ንውድቡ ኣብ ሓደጋ ዝውንዝፍ ተግባር ከም ዘይፈቅድ እዩ ኣነጺሩ እቲ መግለጺ ከም ዝሕብሮ ናይቲ ውድብ ናይ ውሳነ ኣካል ዝኾኑ ኣካላት ንዝሕልፍዎም ውሳነታትን መርገጽታትን ብምንዓቕ ውስናት ኣባላት ብደገ ሓገዝ መሪሕነት ሕወሓት ብምጥቃም ኣብ ልዕሊ እቲ ውድብ ዕልዋ ንምፍጻም ይንቀሳቐሱ ከም ዘለዉ ገሊጹ እዚ ጉጅለ እዚ ንመሪሕነት ናጽነት ብምፍራሕን ብምፍራስን ናጽነት ከም ውድብ ዓጺኻ ናብ መንገዲ ጉጅለ ሕወሓት ንምእታው ዝዓለመ ወፈራ ይካይድ ከም ዘሎ እቲ መግለጺ ኣነጺሩ እቲ ኣብ ከተማ መቐለ ዝርከብ ኣመራርሓ ቤት ምኽሪ ውድብ ናጽነት ትግራይ ብወገኑ ኣቦ ወንበርን ምክትል ኣቦ ወንበርን ውድብ ናጽነት ትግራይ ዶክተር ደረጀን መዝገቦን ኣይተ ዓለም ሰግድ ኣረጋይን ናብ ደንበ ጽንተት ስለዝኣተዉ ካብ ደጊም ከም ዘይውክልዎም ኣመራርሓ ቤት ምኽሪ እቲ ውድብ ሎሚ 15 ጉንበት 2018 ዓ.ም ኣብ ዘውፅአ መግለጺ ዕላው ገይረሎም አቡነ ሰላማ ዘመሓልፍዎ መልእኽቲ ሓሶትን ንመንበረ ሰላማ ናይ ምብትታን ዓላማ ዘለዎ እዩ ክብል ቤት ጽሕፈት ኦርቶዶክስ ተዋሕዶ ቤተክርስቲያን ትግራይ ኣፍሊጡ
ኣብ ውሽጥን ወፃእን ንዝርከብ ህዝበ ክርስቲያን ዘደናግርን ሓድነት ማሕበረ ካህናትን ዝሽርሽር መልእኽቲ እናመሓላለፉ እዮም ዝበሉ ኣቡነ ሰላማ ብምኹናን ተሪር መግለጺ ኣውፅኦም እቲ መንበረ ጽኑዕ ሓበራዊ መሰረት ዘለዎ ናይ መንበረ ሰላማ ናይ ጥንተ መንበሩ ቅድስት ከተማ ኣክሱም ከም ዝተመልሰ ብምግላጽ ንድሕሪት ናብ ሸዋ ዝምለሰሉ ምንም ምኽንያት ከም ዘየለ ዕላው ገይሮሎም መንበረ ሰላማ ኣብ መግለጺኡ ከም ዝሓበሩ ኣቡነ ሰላማ ኣብ ማሕበራዊ ሚድያታት ፍኖተ ብርሃንን ደደቢት ሚድያን ብራኸሸውን እናውጹ ፓትርያርክ ከይንመርጽ ተኸልኺልናን ዝብልዎ ፍጹም ጌጋ ምዃኑ ተገሊጸሎም ቅዱስ ሲኖዶስ ትግራይ ብፁዕ ቅዱስ አቡነ ማትያስ ክሳብ ዘለው ፓትርያርክና እዮም ኢሉ ብሙሉእ ድምጺ ከም ዝወሰነ ብምግላጽ አቡነ ሰላማ ነቲ ስምምዕ አፍሪሶም ብባዕሎም ድሌት ይንቀሳቀሱ ከም ዘለው አቃሊዑ አቡነ ሰላማ ለዓላዊ ሓላፊ ስብከተ ወንጌል ኮይኖም እናሃለው ሓላፍነቶም በአግባቡ ከይተግብሩ ንሊቃነ ጳጳሳት ትግራይ ክወቅሱ ኣይግባእን ዝበለ እቲ መግለጺ ኣብ መንበረ ሰላማ ሰለስተ ዓይነት ጳጳሳት ኣለው ናብ አዲስ አበባ ክንምለስ ዝደልዩን ዘይደልዩን ኢሎም ዝተዛረብዎ ኣብ መሬት ዘየለ ናይ ሓሶት ወረ ምዃኑ ኣነጺረሎም አቡነ ሰላማ ገንዘብ ይባኽነሉ ንዝበልዎ መነወር ክሲ ዝመለሰ እቲ ሲኖዶስ እኳ ደኣስ አቡነ ሰላማ ባዕሎም ካብ ምሕደራ መንበረ ሰላማ ወፃኡ ኮይኖም ኣብ መንበሪ ገዝኦም ካሜራማናት ዋርድያታትን ጋዜጠኛታትን ሰራሕተኛታት ቆፂሮም ብስም ጽጉማት ለሚኖም ዝኣክብዎ ገንዘብ ብዘይ ኦዲት ከም ድላዮም ይብትኑ ከም ዘለው ንሳቶም እዮም ክብል መሊሱሎም ኣሎም ቅድሚ ሕዚ አቡነ ሰላማ ኣብ ሚድያ ከም ዝገለጽዎ መሪሕነት መንበረ ሰላማ ኣብ ሰለስተ ዝተፈላለዩ ኣረኣያታት ተኸፋፊሉ ኣሎ ክብሉ ተዛሪቦም ምንዋሩ ይዝከር ብፍላይ ድማ ከም ዘለናይ ንጽናሕ እምበር ጽባሕ ምስ ሲኖዶስ ኢትዮጵያ ሓደ ክንኸውን ኢና ዝብሉ ጳጳሳት ኣብ ውሽጢ መንበረ ሰላማ ከም ዘለው ገሊጾም ምንዋሩ ይዝከር ኣብ ትግራይ ዘሎ ህሉ ፖለቲካዊ ኩነታት ናብ ዝኸፈአ ብርኪ እናገሃደ ምምጽኡ እቲ ኣብ መንጎ ጉጅለ ነበር ሕወሓትን ጊዜያዊ ምሕዳርን ተፈጢሩ ዘሎ ምክፍፋል ንህዝቢ ትግራይ ንዝለዓለ ስግኣት የቃልዖ ከም ዘሎ ኣባለ ኮሚቴ ምንቅስቓስ ድለይቲ ለውጢ መምህር ገብረ ኪሮስ ሕሉፍ ይዛረቡ መምህር ገብረ ኪሮስ መናእሰይ ትግራይ ጉጅለ ነበር ሕወሓት ካብ ታሪኻዊ ኣካይዱ ክወፅእ ከም ዘይኽኣልን እቲ ሕዚ ዝረአ ዘሎ ምክፋል ድማ ንመዋቕር መንግስቲ ክምለስ ይገብሮ ኣሎ ክብሉ ገሊጾም ከም ትንታነ መምህር ገብረ ኪሮስ ጉጅለ ነበር ሕወሓት ዓለም ለኻውን ሃገራውን ሕግታት ተገንዚቡ ኣካይዱ ክቕይርን ባህሪኡ ኣይፍቀደሉን ኢሉ ህዝባዊ ቅቡልነት ክስእንን ከሎ ምስ ህዝቢ ኣብ ክንዲ ምምኻር ካሊእ ኣጀንዳ እዩ ዝኸፍት ነዚ ድማ እቲ ኣብ ልዕሊ ሰራሕተኛታትን ተቐማጦ ዝፍጸም ዘሎ ገሰታት ከም ኣብነት ዝወቅስ ጉዳይ እዩ ኣብ ትግራይ ዘሎ ናይ ሰላም ጸጥታን ክፍተት ንምምላእ ትግራይ ፒስ ኦፍ ፎረም ዝተባሃለ ሓዱሽ ህዝባዊ ሓይሊ ምንቅስቓስ ከም ዘሎ ብምዝኻር እዚ ሓይሊ እዚ ካብ ዝኾነ ፖለቲካዊ ሃይማኖታዊ ውግና ነፃ ኮይኑ ኣብ ትግራይ ሰላምን ሕግን ንምርጋጽን ንመጻኢ ነፃ መረፃ ንምክያድን ዓብዪ ተራ ከም ዝህልዎ ይግመት ኢሎም ምሁራን ተጋሩ ብዓለም ለኸ ስታንዳርድ ተወዳዲሮም ንጉጅለ ነበር ሕወሓት ዘቃልዕ ዲፕሎማሲያዊ ቃልሲ ክገብሩ ብምጥቃስ መፍትሒ እቲ ጸገም ውሽጣዊ ለውጥን ምስ ፌደራል መንግስቲ ብምትሕባር ሕጋዊ ስርዓት ብምዝርጋሕን እቲ ለውጢ ብሰላማዊ መንገዲ እንተዘይተመሪሑ ናብ ውሽጣዊ ግጭት ናይ ምቕያር ዕድሉ ዝለዓለ እዩ ክብሉ ስጋኣቶም ገሊጾም ሓይሊ ምክልኻል ሱዳን ካብ ኣንፈት ኢትዮጵያ ናብ ክልል ኣየር ሱዳን ዝኣተወት ናይ ጸላኢ ድሮን ከም ዘውደቓ ኣፍሊጡ እታ ድሮን ካብ ኣንፈት ኢትዮጵያ ተበጊሳ ናብ ክልል ኣየር ሱዳን ከም ዝኣተወት ተሓቢሩ ኣሎ እዚ ፍጻመ እዚ ሱዳን ኣብ ልዕሊኣ ዝፍጸም ዘሎ መጥቃዕትታት መሬት ኢትዮጵያ ንጥቕሚ እቲ ሕቡራት ኢሚራት ዓረብ ዝድገፍ ናይ ቅልጡፍ ደገፍ ምልሻ ይውዕል ከም ዘሎ ተወሳኺ ዘርኢ መርትዑ ኣቕሪቦሎም ወሃብ ቃል ዕጡቕ ሓይሊ ሱዳን ብርጋዴር ጀነራል ዓሲም ዓውድ መሐመድ ኣብ ዝሃብዎ መግለጺ ኢሚራት ዓረብ ኢትዮጵያን ሉዓላውነት ሱዳንን ሃገራዊ ሕግን ብምጥሓስ ኣብቲ ሱዳን ዝፍጸም ዘሎ ወራራት ተግባራት ኢድ ከም ዘለዎን ዘርኢ ክኢላዊ መርትዖታት ንህዝቢ ሱዳንን ንማሕበረሰብ ዓለምን ከም ዘቕረቡ ገሊጾሎም ብመሰረት እቲ ዝቐረበ ክኢላዊ መርትዖ ካብ 1 መጋቢት 2016 ጀሚሩ ካብ ኢትዮጵያ መዕርፎ ነፈርቲ ባህር ዳር ዝተበገሳ 3 ድሮናት ኣብ ውሽጢ ሱዳን ናይ ስለላን መጥቃዕትታትን ስርሒት ኣካይደን እየን እተን ድሮናት ንክልላት ጻዕዳ ናይል ሰማያዊ ናይልን ሰሜን ካርፋዶን ደቡብ ካርፋዶን ከም ዝዓለማ ተፈሊጡ ካብዚኣተን ሓንቲ ድሮን ብ17 መጋቢት ኣብ ሰሜን ኤል አበይድ ብናይ ሱዳን ምክልኻል ኣየር ተወቂዓ ወዲቓ ኣብቲ ድሮን ዝተረኸበ ዳታ ምስቲ ዘፍረየ ኩባንያ ብዝተገብረ ርክብ እታ ኤስ88 ዝበላሸ መለለይ ቁጥሪ ዘለዋ ድሮን ናይ ሕቡራት ኢሚራት ዓረብ ምዃናን ካብ መሬት ኢትዮጵያ ትንቀሳቐስ ከም ዝነበረትን ንምርግጋጽ ተኸኣኢሎም 27 ሃገራት ብሰንኪ ኩናት ኢራን ኣብ ቅልውላው ከም ዝኣተዋ ተሓቢሩ ሰነድ ባንክ ዓለም 27 ሃገራት ነቲ ኣጋጢሞን ዘሎ ቅልውላው ዝኸውን ገንዘብ ንምርካብ ኣብ መስርሕ ከም ዘለዋ ይሕብር
ኩናት ኢራን ካብ ዝጅምር እንድሓር 27 ሃገራት ካብ ጸንሐ መደባት ባንክ ዓለም ወላ ብቁልጡፍ ክረኽባሉ ዝኽኣሉ ናይ ቅልውላዊ መሳርሕታት ንምትግባር ከም ዝተንቀሳቐሳ ሮይተርስ ዝረኣየ ውሽጣዊ ሰነድ ይሕብር። እቲ ሰነድ ባንክ ዓለም ስምተን ሃገራት ይኹን ጠቕላላ ተሓቲቱ ዘሎ መጠን ገንዘብ ኣይገለጸን። እቲ ሰነድ ከም ዘመልክቶ ግጭት ማእኸላይ ምብራቕ ብ28 ለካቲት ካብ ዝጅምር እንድሓር ሰለስተ ሃገራት ሓድሽቲ መሳርሕታት ከም ዘጽደቓን እተን ካልኦት ድማ ነቲ መስርሕ ኣብ ምዝዛም ከም ዘለዋ ይሕብር። እተን 27 ሃገራት ካብተን ኣብ እዋን ቅልውላው ክጥቀማሉ ዝኽእላ ገለ ዓይነት ቀዲሙ ዝተዳለወ መሳርሒ ሜላ ፋይናንስ ዝረኸባ 101 ሃገራት ኮይነን 54 ሃገራት ድማ ካብ ዘይተዘርግሐ ፋይናንሳትን ክሳዕ 10 ሚእታዊ ክጥቀማሉ ዝኽእላ ቁልጡፍ ምላሽ ኣመራጺ ዝፈረመ ሃገራት እየን። ፕሬዚደንት ባንክ ዓለም ኣጃይ ባንጋ ኣብ ዝሓለፈ ወርሒ እቲ ባንኪ ዝሰርሖ መሳርሕታት ቅልውላው ሃገራት ካብ ቀዲሙ ዝተዳለወ ንዘይተሓሰበ ፋይናንሳዊ ብድሆታት ዝጸንሐ ሚዛንን ፕሮጀክትን ብቁልጡፍ ዝወፀ መሳርሕታት ተጠቒመን ካብ 20 ክሳብ 25 ቢልዮን ዶላር ዝግመት ገንዘብ ክረኽባ ከም ዘኽእልን ገሊጹ ነይሩ እዩ። ክቡራት ተኸታተልቲ ሎሚ ቴሌቪዥን ስለዝተኸታተልኩምና ምስጋናና ዝዓዘዘ እዩ። ንዩቱብና ሳብስክራይብ፣ ሼር፣ ላይክ፣ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓት ዜና ክሳብ እንራኸብ ሰላም።